ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ሰሙናዊ ትሕዝቶ መደብ ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ሻምፒዮን ማራቶን ዓለም ዓመት 2015 ኤርትራዊ ኣትሌት ግርማይ ገብረስላሴ ትማሊ 8 ሕዳር ኣብ ኒውዮርክ ሕቡራት መንግስታት ኣሜሪካ ኣብ ዘካየዶ ናይ ማራቶን ውድድር ቀዳማይ ብምዃን ታሪክ ሰሪሑ። ድሕሪ ውድድራት ኦሎምፒክ ሪዮ ዲ ጀኔሮ ዝኾነ ናይ ማራቶን ውድድር ዘየካየደ ግርማይ ገብረስላሴ ነዚ ናይ ኒውዮርክ ውድድር ካብ ነዊሕ እዋን ኣትሒዙ ክዳለወሉ ጸኒሑ። ኒውዮርክ ማራቶን ሓደ ካብ ሽዱሽተ ዓበይቲ ናይ ዓለምና ናይ ማራቶን ውድድራት እዩ። እዚ ውድድር እዚ ዘይከም ካልኦት ውድድራት ኣቀላጠፍቲ ማለት ፔስ ሜከርስ ዘይብሉ ስለ ዝኾነ ኣትሌታት ካብ ፈለማ ክሳብ መወዳእታ ውልቃዊ ጻዕሪ ብምግባር እዮም ኣብ ዓወት ዝበጽሑ። ከምዚ ዓይነት ናይ ውድድር መድረኽ ከም ዝብርሆ ዝግለጽ ግርማይ ሓደ ካብ ኣርባዕተ ተጠመተ ኣትሌታት ናይዚ ውድድር እዚ ምዃኑ ብኣግኡ ክግለጽ ይቐንዩ። ከም ኢትዮጵያዊ ደዴሳ፣ ኬንያዊ ሮቲችን ቢዎትን ከምኡውን ኡጋንዳዊ ኪፕሴሮ እቶም ቀንዲ መወዳድርቲ ግርማይ ክኾኑ ይኽእሉ እዮም ተባሂሎም ዝነበሩ ኣትሌታት እዮም። ዝሓለፈ ዓመት ኣብ ቤጂንግ ተወዳዳርነት ከርኢ ካብ ፈለማ ትጽቢት ተነቢሩሉ ነይሩ እዩ። ነቲ ናይ ውድድር መድረኽ ብዝግባእ ፈሊጡን መሊኹን ዝኣተወ ግርማይ ኣብ ቀዳመይቲ ዓቐበት ናይቲ መድረኽ ነቶም ዝበዝሑ መወዳድርቱ ራሕሪሑ ክኸይድ እንከሎ፣ ኣብታ ዝሰዓበት ዓቐበት ድማ ነቶም ካብ እግሩ ምትራፍ ኣብዮሞ ዝነበሩ ኢትዮጵያዊ ደዴሳን ኬንያዊ ሉካስ ሮቲችን ገዲፉ ተዓዝረ። እቲ ውድድር ገና ናይ ኣስታት 35 ደቓይቕ ጉዕዞ ተሪፍዎ ስለ ዝነበረ፣ ተንተንቲ ኣትሌቲክስ ናይ ማራቶን ውድድር ክሳብ ፍጻመ ተኣማሚንካ ክዝረበሉ ዘይክእል ውድድር ምዃኑ ብምግላጽ፣ ንዝሰዓበ ርሕቀት ብኣንክሮ እኳ እንተተኸታተልዎ፣ ግርማይ ናህሩ ከየጉደለ ምስቶም ዝገደፎም ኣትሌታት ዝነበሮ ፍልልይ እናግፍሐ ብምኻድ ተዓዋቲ ክኸውን ክኢሉ። ግርማይ ነዚ ውድድር እዚ ብ2 ሰዓት 7 ደቂቕን 51 ካልኢትን ዛዚምዎ። ብድሕሪኡ ኬንያዊ ሉካስ ሮቲች ብ2 ሰዓት 08 ደቂቕን 53 ካልኢትን ካልኣይ ደረጃ ክሕዝ እንከሎ፣ ካብ ድሕሪት ናብ ቅድሚት ዝተወርወረ ኣሜሪካዊ ኣብዲ ኣብዱራሕማን ድማ ብ2 ሰዓት 11 ደቂቕን 23 ካልኢትን ሳልሳይ ኮይኑ ውድድር ፈጺሙ። ዕዉት ናይዛ ውድድር እዚኣ ወዲ 20 ዓመት ግርማይ 100,000 ዶላር ክሽለም እንከሎ፣ ነዛ ውድድር ብትሕቲ 2 ሰዓትን 8 ደቂቕን ክዛዝማ ብምኽኣሉ ድማ ተወሳኺ 25,000 ዶላር መቕሽሽ ወሲዱ። ግርማይ ብዘይካዚ ኣብ ታሪክ ኒውዮርክ ማራቶን ድማ እቲ ዝነኣሰ ተዓዋቲ ክኸውን ዝኸኣለ ኣትሌት ዝብል ክብሪ እውን ተላቢሱ ኣሎ። ዝለዓለ ኣካል ዓውዲ ኣትሌቲክስ ዝኾነ ኢያፍ ኣብ መርበብ ሓበሬትኡ ኣብ ዘስፈሮ ዜና፣ ግርማይ ብምሉእ ምትእምማን ኣብ ኒውዮርክ ተዓዊቱ ዝብል ዜና ኣብ ገጻቱ ከስፍር እንከሎ፣ ግርማይ ምስቲ መርበብ ኣብ ዘካየዶ ቃለ መሕተት ድማ ኣብ ዝኾነ ውድድር ክትዕወት እንተ ደኣ ኾንካ ነብሰ ምትእምማን ኣገዳሲ እዩ። ስለዚ መጀመርያ ነብሰ ምትእምማነይ ኣብ ምዕባይ እየ ሰሪሐ። እዚ ኣብ ልምምድ ጥራይ ዘይኮነ ኣብ ውድድር እውን ኣገዳሲ ውሳነታት ንክወስድ ሓጊዙኒ ክብል እዩ ገሊጹ። ኣብዚ ውድድር እዚ ግርማይ ዝሃረሞ ግዜ ሓደ ካብ ዝበለጹ ናይ ኤርትራ ናይ ማራቶን ግዜታት እዩ። ኣብ ታሪክ ኣትሌቲክስ ሃገርና ከም ዝበለጸ ናይ ማራቶን ግዜ ተመዝጊቡ ዘሎ ኣትሌት ያረድ ኣስመሮም ኣብ 2011 ኣብ ደቡብ ኮርያ ዝሃረሞ 2 ሰዓት 7 ደቂቕን 26 ካልኢትን እዩ። ግርማይ ነዚ ግዜ እዚ ክሰብር ልዑል ትጽቢት እኳ እንተነበረ፣ እቲ ውድድር ኣቀላጠፍቲ ዘይነበርዎ ምስ ምንባሩ፣ እቲ ግርማይ ዝሃረሞ ናይ 2 ሰዓት 7 ደቂቕን 51 ካልኢትን ግዜ እውን ኣቃሊልካ ዝረአ ግዜ ኣይኮነን። ክለብ ኤሪተል ክትሳተፎ ዝቐነየት ቱር ደ ፋሶ ትማሊ ሰንበት ብዝተኻየደ 10ይ ናይ ፍጻመ መድረኽ ተዛዚሙ። ቱር ፋሶ ዝሓለፈ ሰንበት ተቐዳደምቲ ካብ ኮርሲሞሮ ተበጊሶም ኣብ ኣጋ ብዝፈጸምዎ ናይ 102 ኪሎ ሜትር ናይ መወዳእታ 10ይ መድረኹ ኣብ ዘካየደሉ መዓልቲ፣ ነቲ ኣብ ሰዓት 44 ኪሎ ሜትር እናተወጨፉ ኣብ መዛዘሚ ዘብጽሖ ውድድር ድማ ኣልጄርያዊ ተቐዳዳማይ ዓዘዲን ላጋ ብ2 ሰዓትን 32 ደቂቕን ቀዳማይ ኮይኑ ክዕወተሉ እንከሎ፣ ኣይቮሪ ኮስታዊ ካሮሞኮ ባምባ፣ ፈረንሳዊ ሎሪያን ሲሚትስ ድማ ካልኣይን ሳልሳይን ተርታ ሒዞም። ኣብዚ ውድድር እዚ ዝነኣድ ውጽኢት ከመዝግቡ ዝጸንሑ ኤርትራውያን ተቐዳደምቲ ክለብ ኤሪተል ሜሮን ኣብርሃም 24 ካልኢት ብምድሓር ሓምሻይ ተርታ ክሕዝ እንከሎ፣ ዘመንፈስ ሰለሙን ካብኡ ብሓንቲ ካልኢት ድሒሩ ሻድሻይ፣ ዮናታን ሃይሉ መበል 12፣ ክብሮም መሓሪ መበል 36፣ ዳዊት ሃይለ መበል 45 ደረጃ ክሕዙ እንከለዉ፣ በረኸት የማነ ገና ንውድድር ክዛዝሞ ኣይከኣለን። ብሓፈሻ ክረአ እንከሎ፣ ንብጫ ማልያ ውዳ ኣንጋዲት ሃገር ሃሩና ኢልቦደ ኣብ ዝባኑ ክመልሳ እንከሎ፣ ፈረንሳዊ ቪንሰንት ክራይስኪን ካልኣይ ደረጃ ሒዙ። ዘመንፈስ ሰለሙን ድማ ኣብ ሳልሳይ ተርታ ተቐሚጡ። ኣብዚ ኣብ ሃገረ ቡርኪና ፋሶ ን10 መድረኻት ዝተኻየደ ውድድር ጽቡቕ ውጽኢት ዘንጸባረቐ ዘመንፈስ ሰለሙን 202 ነጥቢ ከዋህልል ብምኽኣሉ ዝበለጸ ናይ ነጥቢ ተቐዳዳማይ ተባሂሉ ተሰይሙ። ኣልጄርያዊ ናሲም ሰይድን ኤርትራዊ ዮናታን ሃይሉን ድማ ብገፊሕ ነጥቢ ካብኡ ተፈልዮም ካልኣይን ሳልሳይን ደረጃ ሒዞም። ብደረጃ ክለባት ኤሪተል ንክለብ ፈረንሳ ዝኾነ ደላ ዲፈንስን ሃገራዊት ጋንታ ኣይቨሪ ኮስትን ብ1 ደቂቕን 10 ካልኢትን በሊጻ ቀዳመይቲ ኮይና ነዚ ውድድር እዚ ክትዛዝሞ በቒዓ ኣላ። እዚ ከምዚ ኢሉ እንከሎ ካብ 13 ክሳብ 20 ሕዳር ኣብ ዝካየድ ዙር ሩዋንዳ ሃገራዊት ጋንታ ኤርትራ ክትሳተፍ ምዃና መርበብ ሓበሬታ ፕሮ ሳይክሊንግ ስታትስ ኣብ ገጻቱ ኣስፊሩ ኣሎ። ብመሰረት እታ መርበብ ሓበሬታ እዛ ብኣሰልጣኒ ሳምሶም ሰለሙን እትእለ ሃገራዊት ጋንታ ኤርትራ ኣብዚ ውድድር እዚ ንተቐዳደምቲ ተስፎም ዑቕባማርያም፣ ኤልያስ ኣፈወርቂ፣ ክብሮም መሓሪ፣ ዳዊት ሃይለን ዘመንፈስ ሰለሙንን ከተሳትፍ እያ። ንክለብ ዳይሜንሽን ዳታ ብምውካል ኣማኑኤል ገብረ እግዚኣብሄርን መትከል ኢዮብን፣ ንባይክ ኤድ ብምውካል ድማ ሜሮን ኣማኑኤል ኣብዚ ውድድር እዚ ዝሳተፉ ተወሰኽቲ ኤርትራውያን ተቐዳደምቲ እዮም። ብሓፈሻ ኣብ ቱር ሩዋንዳ ሸሞንተ ኤርትራውያን ተቐዳደምቲ ክሳተፉ እዮም ማለት እዮም። ቱር ሩዋንዳ ሓንቲ ናይ ግዜ ከምኡውን ሸውዓተ ተወሰኽቲ መድረኻት ዝሓቖፈ ውድድር እዩ። እዚ ውድድር እዚ ዓቐበት ዝዓብለሎ መወዳደሪ ቦታ ዝሓቖፈ ብምዃኑ ድማ ኤርትራውያን ተቐዳደምቲ ጎሊሖም ክረኣይሉ ትጽቢት ተገይሩሎ። ካብ ዜና ውሽጢ ሃገር ከይወጻና ዝኸበርኩም ተዓዘብቲ ዜና ዕረፍቲ ኣለና። ንነዊሕ ዓመታት ከም ኣባል ፈጻሚት ኣካል ሃገራዊ ፌደሬሽን ኩዕሶ እግሪ ኤርትራ ኮይኑ ዝሰርሐ ገዲም ተጻዋታይ ኩዕሶ እግሪ ነበር መምህር የማነ ገብረማርያም ብዝሓደሮ ሕማም ዝሓለፈ 1 ሕዳር ዓሪፉ። ኣብ ዝተፈላለየ እዋናት ኣብ ሃገራዊ ፌደሬሽን ኩዕሶ እግሪ ኤርትራ ካብ ዋና ጸሓፊ ክሳብ ኣባል ንኡስ ኮሚተ ውድድርን ስነ ስርዓትን ኮይኑ ብብቕዓትን ብልዑል ተወፋይነትን ዝሰርሐ መምህር የማነ ኣብ ዕቤት ኩዕሶ እግሪ ሃገርና ጥራይ ዘይኮነ ኣብ ምምዕባል ምሕደራዊ ብቕዓት ፌደሬሽናት ስፖርት ሃገርና ልዑል ጻዕሪ ዝገበረ ስፖርተኛ እዩ። በዚ ኣጋጣሚ መደብ ስፖርት ኤሪ ቲቪ ንስድራ ቤቱን ኣባላት ስድራ ቤት ስፖርት ሃገርናን ጽንዓት ይሃብኩም ትብል።